እምበኣርከስ ሎማዓንቲ ዕዱምና ኦፍ ኮርስ ስብሓት ኣስመሮም፣ ናይ ብሽክለታ ካብ ህፃን ጀሚሩ ካብ ማእኸላይ ከምኡ እውን ኣብ ናሽናል ቲም ዳሕራይ እውን ኣብ ኮች ንኤርትራ ወኪሉ ኣብ ዓዲ ጥልያን ዝኸደ ሓውና ገዲም ሳይክለስት which is a legend ኣብዚ እዋን እዚ መፂኡ ኣሎ እሞ፣ ስብሓት ኣስመሮም፣ welcome to ሬድዮ ኤረና። እንኳዕ ደሓን መጻእካ ኣብ ሬድዮ ኤረና። ክብረት ሃበለይ ማይኪ፣ ምዕዳምካ ብጣዕሚ ነመስግነካ። ንዕልል። ኦኬ። መርሓባ። እሞ ዝሓለፈ እዋን ካምፅኤካ ነይረ ናይ ቢንያም ግርማይ ዓወታት ሓጎሳት፣ ካብቶም ምኩራት ስኻ ስለ ዝነበርካ ኦፍ ኮርስ ብናይ ቢንያም ግርማይ ኣምፅኤካ። ሕጂ ግን ንዓኻ ዝምልከት ለገሲ ስለ ዘለካ ካብ ዋ early 1986 ኣብ ያንግ ዕድመ ወይ ባክ ማለት እዩ። ንእሽተይ እስኪ ኣብቲ ናይ ሳይክል ህይወትካ ምልስ ኢልካ እንተሪእናዮ ምስ ዘሎ ሕጂ ዓወታት ናይ ቢንያም ግርማይ፣ ሕብረተሰብና፣ መንእሰያትና ስፖርት ናበይ ይኸይድ ኣሎ፣ ኣበይ ነይሩ እቲ ግዜኹም ንዝብል ንእሽተይ ክንድህስሶ ኢና። ብመጀመርያ ግን ብኸመይ ሳይክልን ወይ ድማ ቅድድም ብሽክለታ ጀሚርካዮ? ኦኬ፣ ያ፣ ቅድድም ብሽክለታ መቸም ኩሉ እንዲዩ ክጅምር ዝደሊ፣ ግን ኣጋጣምታት ክርከብ ክኽእል ኣለዎ። ቀሊል ከ ኣይኮነን፣ ከምዚ ኩዕሶ ማልያን ጫማን ግዛእ ኣቢልካ ትጎየሉ ኣጋጣምታት ኣይኮነን። ናይ ብሓቂ ዴዲኬት ክትኮን ኣለካ ናቱ and ሓገዝ ዘድልየካ እዩ። ብጣዕሚ ሳፖርት ዘድልዮ ስፖርት እዩ። ንሃገርና ቁሩብ ምስቲ ናይ ኢኮኖሚ ናብራ ገለመለ ቁሩብ ክብድ ይብል እዩ። ብዝኾነ ኣነ ክጅምሮ ድኸኣልኩ መጀመርያ ዝክሮ እየ፣ ነዊሕ እዩ። ንኣሽቱ ቆልዑ ኢና ነርና፣ ደቂ 10፣ 11 ዓመት፣ ኣቦይ ሒዝኒ ኣትዩ ሓደ መዓልቲ ኣብዚ ደናዳይ ቦሊንግ ከባቢ ነይሩ ውድድር፣ ኣብኡ ርኢና። መጀመርያ ክስታይ ኮይኑ ገሪምኒ። እዚ ሳላምቢኒ ዝሰዓረሉ እዩ። ሳላምቢኒ ዝበሃል ሓንፈፅ ዘሎ ገለ ኣበይን መፂና ዝሓንፈፅ ገለ ኢኻ ትብል ሽዑ ገሪሙና። በቃ ንኣሽቱ ኢና፣ ምስ ኣሕዋተይ ኢና ኣቲና። ሳላምቢኒ ዝበሃል በዓል ኣቦይ ገለ እኳ ፈልጡ እዮም፣ ካብ ቅድም ዝመፀ እንዲዮም። በዓል ምስ ጥልያንን ገለ መለን ክስታይ እናተገበረ ከሎ ግን ንሕና ንዓን ሓድሽና ሽዑ። ብድሕሪኡ ከምኡታት ንከታተል ኢና፣ ኦሎምፒክ ንከታተል፣ እዚ ውድድራት ግበር ናይ ዓለማት ገለ ገለ ሕጂ ንርኢ ነርና። ብጣዕሚ ናይ ስፖርት ኦሪየንት ገይሩ እዩ ዕብዩና ስድራ፣ ብፍላይ ኣቦይ ኣብ ስፖርት ንኩልና ኣሕዋት ደፊእልና። እቲ ዓቢ ሓወይ እያሱ ዝበሃል ባስኬትቦል እዩ ዝፃወት፣ ንሱ ሃገር ወኪሉ ዝፃወት ነይሩ። ምዕባይ እውን ዮናታን ዝበሃል ነይሩ፣ ቴኒስ ኣፈቲንዎ፣ ግራውንድ ቴኒስ ከዓ ድሓን ንፉዕ ነይሩ፣ ግን ኣይቀፀለን። ኩሉ ከዓ ስታይ ኣይኮንካን፣ ናይ ከምኡታት ዓይነት ናይ ስፖርት ኣይኮነን። ኣነ ድማ ከምኡ ናይ ብሽክለታ ጉያ እግሪ ኣብ ቤት ትምህርቲ ቀዳማይ እየ ነይረ። ብጣዕሚ ቅልጡፍ እዩ ነይሩ እግረይ፣ ቅልጡፍ እግሪ ስለ ዝነበረኒ። ሕጂ ንስፕሪንት ካብ ንእሽተይሲ ስፕሪንት ፅቡቅ ስታይ ነይሩኒ። ሕጂ ካብ ምንታይ እዩ እዚ ሓይልኻ ኣብ ቮላታ እዩ ነይሩ ኢሎሞ፣ ካብ ምንታይ ተበገሲ? ካብ ቁመት ድዩ? እስኪ ንገረና ንእሽተይ። ያ፣ ክገርመካ ናይ ስፕሪንት ሲ ተፈጥሮ እዩ፣ ተፈጥሮ እዩ። ሕጂ ኣብዚ ከማነይ ሓለፍቲ ናይ ኣልበርታ ሳይክሊንግ ኣሶሲዬሽን ንራኸብ ኣለና ኢና፣ ንዕልል ገለመለ። ሕጂ ንሱ እንታይ ድብል፣ በቃ ኔቸር እዩ፣ እዚ ተውህቦ እዩ። እዛ ስፕሪንቲንግ ሰብ ክትረኽቦ ቀሊል ኣይኮነን ኢሉ። ካብ ወላ 20 30 ተቐዳደምቲ ትሬኒንግ ጌርካ ሓደ ክልተ ኢኻ ተፅሪ። ተፈጥሮ በቃ ወላ ትሬኒንግ ከይገበሩ ይስዕሩ። እታ ቮላታ ናቶም እያ፣ ተውህቦ ኣለዎም። ሓራቅ ቆልዓ ክኾን ኣለዉ ብልካ ጥልያን። ካብ ንእሽቱ ሓራቅ ቆልዓ እንድሕር ወሊዶም በቃ ከምዚ ቀልጢፉ በርን ትገብር፣ ከምዚ ጋዝ ናይ ማኪና ምሽ ቀልጢፋ በርን ትገብር ትኾይና ትጎይ እንዲ ዝበሃል። ሕጂ ከምኡታት ገለ ኢሎም ድምስሉ። ኔርካ ዶ ባህርያት ገለ መታት ሜቢ ገለ? ብንእሽተይ ብጣዕሚ ሓራቅ እዩ ነይሩ። In a second ሚልዮን ዳለር እዩ ዝኸይድ ንላዕሊ። In a second በቃ። ሕጂ እሱታት ክኸውን ይኽእል እዩ። ኦኬ። ምንስ ኢልና ተሪእናዮ፣ ናይ ጥልያን ምትእትታው ዶ ኸውን ሳይክል ኣብ ኤርትራ? ብርከዛ ወይ ባ ካብ ግዜ ግዝኣት ናይ ጥልያን ካብ በዓል ሳላምቢኒ ሕጂ ኣርኪብናሉ ነርና፣ ኣብ ግዜ ደርጊ ስለ ዝነበረ እዩ። ቅድሚ ሕጂ ብኦም ተኣታተወልካ ዶ ትሓስብ? ኣይኖ እቲ ታሪክ እኳ ምልስ ኢልካ ተሪኢኻዮ። ካብ ምንታይ ድመፅልካ ትሓስቦ ንስኻ ኣብቲ ናይ ሳይክል ስፖርት? ያ፣ ኣብሶሉትሊ። ሓቅኻ፣ ኣብዛ ናትካ ኤረና ዝገለፅኩዋ መሲሉ ኣብ ካልእ ኢንተርቪው ነይራትኒ ገሊፀያ። ንሳ እንታይ እቲ ናይ ዓድና ፍቕሪ መስለካ ናይ ብሽክለታ፣ ቅድም መግዛእቲ ጥልያን ከሎ ሲ፣ ኣምሻቶ ሓበሻ ይኣትውኒ ኣብቲ ከክፉእ ጥራይ ዝነብር ካብ በዓል ካብ ጨርሕታት ገለመለታት እቲ ታኒካታት ገዛውቲ ኣብኡ እዩ ዝነብር ነይሩ። ሕጂ ዋላ ኣውቶቡስ ክስቀል ተደለየ ሲ ኣብ ድሕሪት ጠጠው ኢሉ እዩ። You know፣ እቲ ስሌቨሪ ኣብኡ ክስታይ ነይሩ፣ ጥልያን ከለዎ ማለት እዩ። መግዛእቲ እስካብ ሳልሳይ ኢኻ ትመሃር። ካብኡ እኒኦም ክምህሩኻ ኣይደልዩን እዮም። ሱቕ ኢልካ ሰራሕተኛ ገለ መለ ውዒልካ ኣብቲ ከተማ ኮምሽታቶ ውዒልካ ኢኻ ትመፅእ እምበር ሰሪሐን ገለ ንመፃ ኣዴታት ገለ ገሊአን ከዓ ከምኡታት ወለዳ ኣለዋ፣ ከም በዓል ሳላምቢኒ ገለ በዓል ጆቫኒ ማሶላ መፂኦም ማለት እዩ። እቶም ጠለይን ሓደ ሓደ ዓዋሉ ኣትዮም ነተን ኣንስትና ዓባይታትና ተናኽፍወን። ከምኡታት ተወለዱ ሓናፍፅ ከዓ ድመፁ ኣለዉ፣ ኣዝማሪን ዝበሃሉ ኣብቲ ኤርትራ ማለት እዩ። ሕጂ እቲ ውድድር ሶም ጥራይ እዮም ዝካየድዎ ነይሮም። ሶም ጥራይ እዮም ዝካየድዎ፣ ናቶም ውድድር ግበር፣ ዋላ ድሌት እንተሃለዎ እቲ ኩሉ ሓበሻ ሳይርእን እዩ። ግን ሕማም ኣለካ ኖ መግዛእቲ እንዲ መግዛእቲ ስለ ዝኾነ ክትዓቢ ትደሊ ገለ መለ ስዑ ተፈቒዱሎም ከም ገለ ሳምሃው I don't know ከመይ ተፈቒዱ ሓደ ግዜ ውድድር ኣእትዎም ድሓን ንፈተን ተባሂሉ እዚ ኩሉ ኤርትራ ዘሎ ካብ ክፍለ ሃገራት እዩ ህዝቢ ተኣኪቡ ኢሎም ሽዑ ስእሊ ከማን ኣሎ። ኤርትራውያን ክወዳደሩ እዮም ፃዕዱ ተባሂሉ በቃ ዋላ ኣንስቲ በርበረ ኢደን ሒዘን ይመፀን ኢሎም ግስሞም ውግእ ተረኺብለይ። ሕጂ ንሱ እቲ ወኒ ካብኡ እዩ ተላዒሉ። ሽዑ ተቐዳሚት ውድድር ሲ ሓበሻ ስዒርዎም። ሓበሻ ይስዒርዎም። ሽም ኣላ ከማን ኣይደኖ ኣይዝክራን እምበር ሓበሻ ስዒርዎም። ሕጂ እቲ ፍቕሪ ናይ ብሽክለታ ካብኡ እዩ ተላዒሉ ማለት እዩ። ወኒ ሕጂ ድሕሪኡ ነንሕድ ምስ ከዱ ነንሕድ እናምፃወት ምስ ጀመርና ወላ እተን ኣንስቲ ዓበይቲ ይኹና ትምህርቲ ደይብለን ይኹና ገለመለ ኦልሬዲ እቲ ናይ ብሽክለታ ፍቕሪ ኣብ ሓንጎሉ ኣትይዎ። ሕጂ ኣብ መሰረት እታ ፈልሲ እያ ስጋ ሕጂ ትኸይድ ዘላ እናበቆለት ምብንቋስ ኣብያ ዘላ። ናይ ብሓቂ ናይ ብሓቂ። ሶ ብኦም ኮታሲ ብኦም ጀመረ እዩ እዚ ኩሉ እቲ ፍቕሪ ናይ ሳይክል። ሕጂ ሓደ ተቕሶ ርእዮ ሲ እዚ ለንስ ናይ ኣሜሪካዊ ተቐዳዳማይ ከም ቀዳማይ ስፖርት እዩ ይጠቕሶ። እስካብ ክንደይ ሓቅነት ኣለዎ? I think ክልቲኡ ሓደ መስለኒ ንዓይ። ስኻ ፋይኩም ኩዕሶ እግርን ሳይክልን ኣብ ኤርትራ ሲ እንታይ ትብሎ? ብሓደ ዶ እቲ ፖፑላሪቲ ህልዎ ኢልካ ትሓስብ? What do you think? እዋ ሕጂ እንታይ ይመስለካ፣ እቲ ብቀዳማይ ከም ዝገለፅክዎ ብመሰረቱ እቲ ናይ ፖለቲካ ሃዋህው ናይ ሃገርና ከቢድ እንድዩ ዘሎ። ንሱ ክዕረ ክእል ኣለዎ። ሕጂ ንሱ ንምንታይ ቀቲልዎ ኣሎ መሲልካ? ንኩሉ ዘሎ ምንቅስቃሳት ናይ ስፖርት ይኹን ገለ ይኹን እንተ ደኣ ፖለቲካዊ ቅሳነት ደይብሉ ሃገር እንድሕር ኣለካ ኮንካ ናይ ግድን እዩ። ሕጂ ናይ ስፖርትን ገለ መለን ክትሓስብ ሲ ቁሩብ ክብድ ይብል። ወላ ነቲ ሃገር ናብ ምንታይ ኩነታት ከም ዘሎ ከመይ ኢሉ ከይድ ኣሎ፣ ብምንታይ ይኣቱ፣ ምንቅስቃስ የለን፣ ህዝቢ ክስታይ ይኸውን። ሕጂ እሱታት ስለ ዘሎ ቁሩብ እቲ ስፖርት ናይ ግድን እዩ ክዳኸም። ሕጂ ንሃለውልካ እዞም ናይ ኩዕሶ እግሪ ወላ ብዙሓት ተፃወትቲ እዮም ጠርዮም። ኩዕሶ እግሪ ሲ ዳርጋ ማዕረ ማዕረ እዩ ዝኸይድ ነይሩ። ብዙሓት ተፃወትቲ። ሶ እሱ ዝብሎ ነበር ኣሳስመንት ሲ ትኽክል እዩ ትብሎ ኣለካ። ብርከሲ እንታይ ይብል ነይሩ? ቀዳማይ ኣብ ኤርትራ ሲ ብሽክለታ እዩ ዝስራዕ። ብዚ ኩነታት እሱን ተንኪፍዋ ነይሩ። እዚ ስፖርተኛ ናይ ኣሜሪካ እቲ ኩነታት ፖለቲካዊ ሃዋህው ኣብ ኤርትራ ዘሎ ኩዕሶ እውን ኣነ መንበር ቆልዑት ከለና ኩዕሶ ኢና ስፖርት ጀሚርናዮ። ግን ከም ዝጠቐስካዮ እቲ ሃዋሁ ናይቲ ፖለቲካ ናይ ሃገርና ነቲ መንእሰይ ዋላ ተመስሪቱ እቲ ቁጠባዊ ድዩ እቲ ፖለቲካዊ ቅሱን ስለ ዘየለ ተሰዲዱ እቲ ኣብ ኩዕሶ እግሪ ዝሃበ ይተርፍ ኣሎ። ንሞር ኣብ ባይክ ከድህብ ኣሎ ኢኻ ትብል ዘለኻ። Am I right? እዎ ሜንሽን ገይርዎ፣ ወላ እሱ ከማን ሜንሽን ገይርዎ። ንሕና ነፀለልካ ኢለ እምበር ወላ 12 ድዮም 20 ተፃወትቲ ከይዶም ቅድሚ ሕጂ ከምኡ ኣይተመልሱን። ሕጂ እንታይ ይመስለካ፣ ህይወቱ ሲ ሓንሳብ ኢኻ ክትነብረላ እዛ ህይወት። ሕጂ እቲ ኩነታት ከንብረካ ዝኽእል ሲትዌሽን ድሕር ዘየለ ኮይኑ ናይ ግድን ብዝኸድካዮ ነቲ መንገዲ ፀሊእካ ገለ መለ ገለ ካልእ ፖለቲካ ፈሊጥካ እኮ ደይኮነ ሲ ህይወትካ ንክትዕር ነብስኻ ፈቲኻ ኢኻ ትወፅእ። That's it። ኩሉ ሰብ ኩልና ከማና ማለት እዩ። ሕጂ you know ካልኣይ ግዜ ይነብርኒ ከምዚኣ ክገብር ኢልካ ሒዞም እዞም ናይ ኣውስትራልያ ዝጠፍኡ ነይሮም ንኣሽቱ ቆልዑ ብዙሓት ከይደ ብኡ ዝረኸብክዎም ነይሩ። ኣጋጣሚ ሓፍተይ ኣብ ኮርያ ከይደ ስም ረኺበዮም። ምንም ናይ ፖለቲካ ፀግዕታትን ገለ መለ እውን ሓንቲ የብሎምን። ጥራሕ ህይወቶም ንኸመሓይሹ እዩ። ተረዲኤካ። ክስታይ ሶ እቲ ብመሰረቱ ክብለካ ከለኹ ብሱሩ ብልዎ ገሊኦም፣ ብሱሩ እኳ ናትና ኣይኮነትን። ብመሰረቱ ግን እንታይ ይመስል ኣባሓጎይ ናይ ትግርኛ መምህር ስለ ዝነበረ ሓደ ሓደ ብሱሩ። ሓደ ሓደ መእረምታ ትግርኛ ክነግረካ። ከምዚ ሕጂ ዓቐበት ፎር ኤግዛምፕል፣ ዓቐበት ብሽክለታ ንፉዕ ናይ ዓቐበት ተፃዋታይ እንድሕር ኣሎ፣ እቲ ወዲ ዓቐበት ክወፅእ መዓት እዩ ዝበሃል። ሕጂ እንታይ መፂኡ ኣሎ ቋንቋ መሲልካ? ክሓኩር፣ ዓቐበት ሓኩር። ሓኩር ንገረብ እዩ ሓኩር ዝበሃል። ገረብ ሓኩር ተኮይኑ ኣባሓጎይ ከምዚ እንድሕር ተዛሪብካ ኳዕ ይደብለካ ርእስኻ። እቲ ትግርኛና ባላሽዎ ዓቐበት ወፅእ ይበሃል። That's a good one. ፅቡቅ ኣለኻ። እቲ ሃዋህው ኦፍ ኮርስ ነቲ ኩነታት ነቲ መንእሰይ እውን ሞር ሜይቢ ኣብ ኢንዲቪዥዋል፣ ቢካዝ ዩዥሊ ሳይክሊንግ ኢንዲቪዥዋል እዩ። ብኢንዲቪዥዋል ተነፊዕካ ብውልቀ፣ ኩዕሶ ግን ብጋንታ ስለ ዝኾነ ሜይቢ ብከምኡ መገዲ ቀዲምዎ ክኸውን ይኽእል እዩ ብሰዓት እዚ። ኣብ ሚድል ኤጅካ ናብ ጋንታ ካብ 1989 to 1996፣ ኣብቲ ናይ ሚድል ሲ ካበይ ጀሚርካ? ኣብ ህፃናት ጀሚርካ ኢልካኒ፣ ካብ 1986 ሽዑ ከ ናበይ ተመሓላሊፍካ? ናይ ህፃናት ጀሚረ ከባቢ ዓመትን ዓመትን ፈረቓን ገለ ምስ ተፃወትኩ ኣብ ማእኸሎት ሰጊረ ማለት እዩ። ኣብ ማእኸሎት ሰጊረ፣ ሕጂ እታ ቀዳመይቲ ዓመት ዝሰገርኩዋ ብጣዕሚ ሓያል ፀወታ እዩ ነይሩ ሽዑ፣ ደይርስዓኒ። በዓል ፓፓዮ ምሽክናይ ወዲቑ፣ ሕጂ ዳርጋ ሰንኪሉ እግሩ ክስተኻኸል ኣይከኣለን። ደቂ ጋንታይ ዝነበሩ በዓል ኣዳም ተስፋሃንስ፣ ብዙሓት እሞ ንመን ዘኪረ ንመን ገድፍ፣ ሽም ተዘይረቋሕኩ ሓይሽ፣ ኩልኹም ብልቢ ናፍቐኩም እናበልኩ። ሕጂ ኣብኡ ዳርጋ ዓመት ተፃዊተ ምስ ሰዓርኩ ሻምፒዮና። ኣብዚኣ ሕጂ ቁርብ ሜንሽን ክገብራ ዝደሊ፣ ካልኣይ ግዜ ገጋ ከምኣ ከይትግበር። ንእሽተይ ዘለኹ፣ 17 ዓመት እየ ዘለኹ። ገና ጨዋዳተይ ኣይደልደለን። እቲ ትሬኒንግ ከማኒ 20 30 ኪሎ ሜተር ጥራይ ኢና ጌርና ንመፅእ። እዛ ወዲ ሓያል ቆልዓ መፂኣ ኣላ ተባሂሉ፣ ወላታ ኣበይ ገዲፈዮም እየ ዝኣትው ነይረ። እቶም ማእኸሎት ሲ በቃ ጀስት ጆክ ንዓይ ክስታይ ኮይኑኒ። ዋላ ካባይ ዓብዩ ኩሎም። ግን ወላታ ሓያል ስለ ዝነበርኩ ዋና ዝስዕረኒ ሰብ ኣይነበረን። ድሓር ኣሕሊፎምኒ ንዓበይቲ ክፈትን ምስ በዓል የማነ ተኽስተ፣ ደሳለ ነጋሽ፣ ኩሎም በዓል ዳንኤል ፍሳሄ መምሃራትና እዮም እዚኣቶም። እቶም ናትና ኣይዶል ማለት እዩ። ሕጂ ንዖም ሲ ኩሉ ግዜ ሓልሞም ኢኻ ኣብ ናቶም ደረጃ ክትበፅሕ። ሕጂ ሕልፍ ምስ ኣበሉኒ ንዖም ከዓኒ ተፀሚመ ውዒለ ስዒረዮም ኣብታ ቀዳሚት መዓልቲ። ሕጂ ዋ ከመይ ዝበለት ቆልዓ መፂኣ ኣላ ተባሂሉ። እታ ድኻመይ ግን ኣነ ሕጂ እየ ዝዝክራ። ከባድ ድኻም እያ ነይራ። ብጣዕሚ ኢኻ ደይትፃወሮ። በዓል ቢንያም ያረድ ሓያላት እዮም። በዓል ተስፋይ ዳንኤል ኩሎም ሓያላት እዮም። ቢንያም በርሀ። ሕጂ ካልኣይ ሰንበት ትፈተን ከዓ እንደገና ተባሂሉ፣ ካልኣይ ሰንበት ከዓ ስነይ ነኺሰ ውዒለ ስዒረዮም ከዓ ሸቃ። በቃ እዚ ዓበይቲ ክሓልፍ ኣለዎ ተባሂሉ ሳልሰይቲ ሰንበት ምስ መፀት ኣበየሎ እግሪ የለን። እቲ ድኻም ምውፃእ ኣብዩኒ። ከምዚ ተመሊሑ ዝበሃል ፈረስ ኣይብላዕ ኣይስተ ኮይነ በቃ ዳትስ ኢት። ደን ከምዚ ኮይኑ ተመክሮ ድዩ እዚ ሕጂ? ካብ ኤክስፒሪየንስ ምሕዳር ድዩ? ማለተይሲ what was the issue? ሕጂ እንታይ ፀገማት ነይሩ? ያ፣ እቲ ኣመዓባብላ ናይ ወዲ ሰብ ግራጅዋሊ ክመፅእ ክእል ኣለዎ። ስፔሻሊ ክለተ ኣነ እታ ቦላታ ስለ ዛላትኒ ተፀሚመ ስነይ ሒዘ ውዒለ እየ ዝስዕሮም ዘለኹ። 60 70 ኪሎ ሜተር እዩ ነይሩ ሽዑ እቲ ውድድራት። ንሳቶም ግን 80 100 120 ዝገብሩሉ ክስታይ፣ ግን ሽዑ ዝነበራ ውድድራት 70 80 60። ሕጂ ንሳተን ተማዊተ ይውድአን ነይረ። ድሓር ግን ኦቨር ትሬን ኮይነ ምኽኣል ስኢነ ይመለስ ተባሂሉ ሽዑ። ሕጂ ንድሕሪት ምስ ተመለስኩ ናብ ማእኸሎት እቲ ናተይ ኢንትረስት ጠፊኡ ናይ ብሽክለታ። እቶም ክበፅሖም ዝግበኣኒ ዝነበረ ኣብዚ እዋን በፂሐ ስዒረዮም። ሕጂ እቲ ድራይቭ ሲ ጠፊኡ ብውሽጢ ንጎ ንጎ ለተሰኣኒ ነበረ ትሬኒንግ። ሕጂ ንሱታት እንደገና ሃገር ወኪልካ ትኸደሉ ኣጋጣሚታት ሽዑ ፀቢብ እዩ ነይሩ። ሕጂ እታ ድሪም ሲ ነቶም ዓበይቲ ስዒርካ ሻምፒዮና ናይ ኤርትራ ናይ ምዃን ገለ እንድዩ። እሱ ከዓ ስዒረዮም ነቶም ዓበይቲ፣ በቃ ንዕኦም ኣብ ጥቕኦም ኮፍ ንኽንብል ድሌት ነበረና። ከመይ ክስታይ ንገብሮ ነበርና። ኣብ ዘይ እዋኑ ስለ ዝበፃሕክዎ ምስ ተመለስኩ ክወዳደር ኣይከኣልኩን። ከምዚ ንጎ ሓደ ሓደ ግዜ ውድድር ሓልፈኒ ዶንጌ መፅእ፣ ኢንተረስት ኣጥፊኤ ማለት እዩ። ሶ ሕጂ ኣብ ካልኦት ንኸይድገም እዚኣ ሜንሽን ክገብራ ዘለኹ። ግራጅዋሊ ቀስ ኢሉ ክትስእ ኣለዎ። So ኣብ ዓበይቲ ኸ ኣብ what, 1988 to 1989 ተሳቲፍካ፣ am I right? ያ፣ 89 ማእከሎት ከምኡ ሽዑ ተመሊሰ ኣብኡታ ተፃዊተ፣ ዮናስ ዘካርያስ ስዒሩ ቀዳማይ፣ ኣብኣ ከማኒ ዘካርያ ፅቡቅ ፀወታ እያ ነይራታ ናይ መጨረሽታ። ብድሕሪኡ ሳልሳይ ወፂአ ኣነ። ሳልሳይ ወፂአ ምስ ተመለስኩ ናፅነት ገለምታት ኮይኑ 89 90s ናይ ባፅዕና ነገራት ነይሩ። ተወንጫፊ መፅእ ትሬኒንግ በት ትኸይድ ገለ ሶኢልካ ብዙሕ ናይ ሓጎስ ነይሩ። ሃዋህው ኣይነበረን። ኩነታት ነይሩ፣ ናፃነት ስለ ዝነበረ። ኦኬ። ነፃነት ሽዑ 91 ምስ መፀ ሽዑ ከማነይ ከምኡ ኢሉ ከሎ ከማነይ ትሬኒንግ ጌርናሲ ንኣዲስ ኣበባ ናይ ሙሉእ ኢትዮጵያ ውድድር ሻምፒዮናስ ተመሪፅና ክንከይድ ኣብ ግዜ ናፅነት ብሽክለታና ኣብ ዕዳጋ ሓሙስ ኣብቲ ስፖርታዊ ጉዳያት ኣብኡ እየን ነይረን። ንፅባሒቱ ፕሌን ጌርና ክንከይድ፣ ሕጂ እቲ ተወንጫፊ ገለ መለ ሕማቅ ስለ ዝነበረ ናይ ኤርፖርት ቁሩብ ተዳናጒና፣ ሳላ ተዳናጎና ከዓኒ ናፅነት ኣብ ኤርትራ ኮይና ርኢናዮ ማለት እዩ። ዕድል ጌርካ ማለት እዩ። ኣብኡ ሕጂ ኦፍኮርስ ናይ ብሓቂ ኣብቶም ናይ ዓበይቲ እውን ተሰጋጊርካ ኢኻ። ኣበየናይ ዓመተ ምህረት ኾን ኣብቲ ናይ ዓበይቲ ተሰጋገርካ ኣሎ? ሕጂ 91 ምስ ሓለፍኩ ናብኡ፣ 89 እንዲ ሓሊፈ ከም ዝበልኩኻ ሓጎጥጎጥ ነይሩ፣ ብዙሕ ኢንትረስት እውን ኣይነበረንን። እቲ ውድድራት ወላ ምስ ናይ ፖለቲካል ሃዋህው ናይ ዓድና ነበረ ሽዑ። ድሓር 91 ናፅነት ምስ ኮነ በቃ እምበኣር እዚኣ ቀዳመይቲ ዓመት እዚኣ ክምዝገበለይ ክስዕር ኣለኒ ኢለ ሻምፒዮና ናይ ዓበይቲ እዚኣ ስዒረ፣ ካብኡ ንንየው ድሓን ናይ ኩነታት ናይ ሃገር ርኢኻ ድሓን እንተኾነ ብኡ ንቕፅል፣ ተደይኮይኑ ከዓ ኣብ ስራሕና ንዋናጨፍ ተባሂሉ ትሬኒንግ ተጀሚሩ ማለት እዩ። ዳርጋ ጋንታታት እውን የለዋን፣ ኩሉ ፋሕፋሕ ኢሉ እዩ እቲ ናይ ቅድም ዝነበረ። ቢንያም ያሬድ መንግስተ ሰማይ ተዋርሶ፣ ምስኡ ብሓደ ትሬኒንግ እናገበርና መዓልትን ለይትን ኣብቲ ዝለዓለ ደረጃ በፂሕና ማለት እዩ። ሕጂ 1992 ሻምፒዮና ተጀሚሩ ናይ ኤርትራ ሽዑ 1992 ተጀሚሩ። መቸም ገርመካ እቲ ትሬኒንግ ብጣዕሚ እቲ ፅርግያታት መዓት ሬሳ ኣለዎ፣ ገለ መለታት ንኸይድ ነና በረኻ ንኸይድ ገለ ነብል መዓት ትሬኒንግ ጌርና። 92 ምስ ጀመረ ሽዑ እታ ሻምፒዮና፣ ገርመካ ሽዑ ዝነበረ ሽልማት 1000 ቅርሽን እዛ ሕጂ መለይ ክሳይ ዝገብርዋ ዘለዉ ባንዴራ። እዛ ባንዴራ። ባንዴራና ስሳ እያ ነይራ ሽዑ እዛ ሰማያዊ። ኦፍኮርስ ቅድሚ ዕላዊ ስጋብ ደውፁ ሲ ባንዴራ መለያ ነይራ ካብ ቀደምታ ዝሃቡ። ንሳ ነይራ። ሕጂ ንሳ ማልያን 1000 ቅርሽን። ሕጂ ቀዳማይ ናፅነት ንሱ ዓብዪ ነገር እዩ ነይሩና። በቃ እዛ ባንዴራ መጀመርያ ሲ መን እዩ ዝቅደና? በቃ ድቃስ ኣይነበረና። ስጋ ሕጂ ላትኒ መዘከርታታ ማልያ። ገርመካ ኣነ ሻምፒዮና ስዒረያ ማለት እዩ። ሽዑ ኣነ ወስ ዳርጋ ኣርባዕተ ዜሮ ሓሙሽተ ሰናብቲ ኣነ ቀዳማይ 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 ኮይነ ሽዑ ዋላ ሓደ ሰብ ክኽእለኒ ይከኣለን። ኣብ ዝለዓለ ደረጃ እየ ተቐሪበ። ሓያል ኢኻ ነርካ። እቲ ሽዑ ናይ ነዊሕ ድዩ እዚ ሕጂ? ስጋብ ክንደይ ኪሎ ሜተር ነይሩ እቲ ጉያታት ሕጂ? እቲ ኣቨሬጅ ትኸድዎ ዝነበርኩም? እወ ሽዑ ዝነበረ ውድድር ሓቂ ዘረባ ሓያል እዩ። እንታይ እዩ ነይሩ መስለካ? እቶም ሓያላት ዝበሃሉ ሃገር ወኪሎም ክኸዱ ዝግብኦም በዓል መን ክዝክረልካ እየ እስኪ? ቢንያም ያረድ ፈረስ ናይ ፈረስ ሓይሊ ኣለዎ እዩ ዝበሃል ሽዑ ከም ትዝክሮ። ቢንያም ያረድ፣ ተስፋይ ዳንኤል ብጣዕሚ ሓያል እዩ ነይሩ። ደሳለ ነጋሽ ናቱ ስካቶ መንበስበስትኻ እዩ ዝስማዓካ። የማነ ተኸስተ፣ ናይ የማነ ተኸስተ ሕጂ እዚኦም ብተደራራቢ ስካቶ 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 ሓደ ምስ ገበረ ሕጂ ኣቲኻዮ ጠጠው ኣይብሉን እዮም እቶም ድሕሪኡ ዝኣተዉ። ብድሕሪኡ ዝመፀ ከዓኒ መሊሱ ድርበሉ። ብድሕሪኡ ዝተርከቦ ደሳለ ድርበሉ። ብድሕሪኡ ዳንኤል ፍሳሄ ድርብ። በቃ ህይወትካ ይድሓልፍ። በቃ ብጣዕሚ ሓያላት ተፃወትቲ እዮም ነይሮም። ናይ በይኖም ክኸዱ ዝኽእሉ ሰባት ወላታ እኳ ነይርዎም እንተኾኑ፣ ኣነ ድሓን ስለ ዝነበርኩ ሽዑ ድሓን ኣይሸግረንን ነይሩ። እታ ወላታ ሲ ተህቦ ስለ ዘላትኒ ይስዕሮም እዩ ነይረ እምበር እቶም ተፃወትቲ ዝነበሩ ሽዑ ቅድሚኦም ዝነበሩ ከዓ ነይሩ በዓል ተኽለ ሃብቱ። በዓል ተኽለ ሃብቱ ሕጂ ሓደ ግዜ ካብ በረኻ ቆሪፅዎም በዚ ናይ ደቂ ምሓረ ከይዶም ክምለሱ ከለዉ ኣብቲ በረኻ ኮይና ኢና ንፅበዮም፣ ንሕና ናይ ንኣሽቱ ኢና ንፃወት። ሕጂ ዝረግፆ ዝነበረ እቲ ስናን ሲ ትስምብል ኢኻ በቃ በዚ ጎኑ ምኻድ ስኢና ኣዕሪፍና ኮፍ ኢልና ክንፅበዮ ውዒልና ኮይና ቀሪቡ 10 ኪሎ ሜትር ምስ ተረፈስ ስቕ ኢልና ጎኒ ጎኖም ገለ ገለ ከይድና ንፍትን ኢና ምስኦም ከመይ ይኸዱ ክንሪኦም ከመይ ይረግፁ። እቲ ዝረግፆ ዝነበረ ሕጂ I don't think ንሕና ንረግፆ ዝነበርና ከምኡ። ሕጂ እቲ ሓይሊ ሲ ናይ ኤርትራውያን ኣብ ብሽክለታ መዓት ሓያላት እዮም ሓሊፎም። በዓል የማነ፣ ሕጂ የማነ ናቱ ንበይኑ ዓይነት እዩ። የማነ ተኸስተ፣ ደሳለ ነጋሽ ዓቐበት ከምዚ ፖጋቻ ከም ንፋስ እዩ ዝወፅእ ኣብቲ ናቱ እዋን ማለት እዩ። በብግዜኦም እንድሕር ዘኪርካዮም። ሕጂ ነናቶም ኳሊቲ ነይርዎም፣ ዕድል ኣይተረኸበን። ግን ቢንያም ንህልካ ምሩቕ ኮይኑ ረኺብዎ፣ እቲ ዕድል ፅቡቅ ገይሩ ተጠቒሙሉ ከዓኒ እዚ ሕጂ ኣውትካም ንሪኦ ዘለና ከምኡ እናተወራረሰ እዩ እምበር ሓያላት ነይሮም። መን ነይሩ ኣርኣያ ናትካ? ንመን ተዓዚብካ ትኸይድ ነርካ? ሕጂ ካብቶም ናይ ቀደም በዓል ሰላም ቢሊን ዘርእጋብር፣ የማነ ተኸስተ፣ እቶም ፍሉጣት ዝነበሩ ሲ፣ ሕጂ ዘርእጋብር ውሩይ ነይሩ ኣብ ተወሰነ እዋናት። መን ነይሩ ናትካ ኣርኣያ? ንመን ርኢኻ ትስዕብ ነርካ? ናተይ ገርመካ ኣብ ዝበልኩኻት መጀመርያ መዓልቲ ምስ ኣተኹ ሰላም ቢኒ ክስዕር እየ ርእዮ ቦላታ። ሕጂ እታ ቦላታ ምስ ረእኽዎ፣ ኣነ ከዓኒ ኣብ ቤት ትምህርቲ ድዩ ወላ ገለ መለ ገለ እዚ ናይ ሓፂር ውድድራት ጉያ እግሪ ገለ ኣነ እየ ዝስዕር ነይረ። ሕጂ ኣብኡ ዝያዳ ከድህብ ጀሚረ ማለት እዩ። ናይ ገዛውትና ውድድራት ትግበር ስኡ ኢልካ ብዕንክሊል ገለ መለ ከዓ ናይ ኣስመራ ከዓ ኣለካ እንድዩ ደስ ዝብለካ ምስኦም ኩሎም ቆልዑ። ሕጂ ጉያ ሲ ተፈጥሮ ነይራትኒ፣ ብሓፂር ሲ ዝኽእለን ሰብ ኣይነበረን። ሳለም ቢኒ ናተይ ዝያዳ ክሳይ ነይሩኒ። እዞም ዝብለካ ዘለኹ ከዓ ኦሎምፒካት ንርኢ፣ ናይ ቬሎድሮም ውድድር ብጣዕሚ እየ ዝፈትዎ ናይ ውሽጢ ገዛ ንሱታት ንርኢ። እሱ እየ ዝያዳ ሰሪሕሉ ኣማዕቢለሉ ዝከኣለኒ ማለት እዩ። እሱ ናትካ ኣይኮን ነይሩ ኣብቲ እዋን እቲ። ኣበየናይ ተቐምጦም በዓል ዘርጋብር ኣብቲ እዋን እቲ? እዎ ዘርጋብር ከዓኒ ካልኣይ መዓልቲ ውድድር ክሪኦ ዝኣተኹ ንእሽተይ ከለኹ እሱ ከዓኒ ብሽክለታ ኣባላሹ ሓደ መዓልቲ ሲ እዋ ሂቦሞ ኣርኪብዎም እንደገና ተባላሻቶ ሂቦሞ ከም ዑፍ እኳ ይድበርር ነይሩ። ሰለፉ ንርእስና እዩ ዝኸውን ሰለፉ ንኣሽቶ ከለና ሽዑ ሰብ ፍልይልይልይ ዝበለ እዩ ሰለፉ። ጀርመን ከይዱ ካልኣይ ወፂኡ ድዩ ገለ መለታት ሽዑ ብዙሕ በሃል ነይሩ። በጃኻ ንፋዘርና ከምኡ ኢልናዮ በጃኻ ሒዝካዮ ምሳእ ገዛ ክንሪኦ። ሕጂ ሒዝዎ መፂኡ ምዛና ኮፍ ኢሉ። ሕጂ ሽዑ ኣብቲ እዋን እቲ ድራውሊኮ ገለ እዩ ነይሩ፣ ቦያ ይለቕለቕ መዓፁ ገለ መለታት ገዛና መፂኡ ይለቕለቕ። ምስኡ ኮፍ ኢልና ክስታይ ንገብር ደስ ብለና ነይሩ፣ ኢንጆይ ንገብሮ። ዘርጋብር ብጣዕሚ ሓያል ተቐዳዳማይ ነይሩ። ዓቐበት እዮም ዝብልዎ መብዛሕትኡ ግዜ ግን ኣይንወፅን ኢና ነርና ንሕና ንኣሽቱ ንበረኻ ኣይጀመርኩን ስለ ዝነበርኩ እምበር ኣብ ዓቐበት እዩ ዝያዳ ዝረግፅ ዝብልዎ። ግን ከም ዝረኣኽዎ ወላ ሜዳ እውን ድምሕር ኣይኮነን። ኣርኪብዎም ሰለስተ ኣርባዕተ ግዜ ቀይሩ እዩ ኣርኪቦም ርእዮ። ዘርጋብር ቀሊል ተፃዋታይ ኣይኮነን። ኣብ ምድካሙ ንሱ ኣብ ምውፅኦም ኢና ሽዑ ንሕና መፂና በዓል የማነ ተኸስተ ቴክ ኦቨር ክገብሩ ከለዉ በዓል ፍፁም ጊሎም፣ በዓል ክብረኣብ ረድኢ፣ በዓል ወዲ ሕድራይ ናይዚኣቶም ከዓ ነበረ ፀወታ ከዓኒ ዘሰንብድ ፀወታ እዩ። ብጣዕሚ ሓያል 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 ተፃወትቲ እዮም ነይሮም። ኣብ ኩዕሶ ኣብ ጉያ እግሪ ኣድሂበ ኢልካ ከመይ እዩ ርክባቱ? ኣብ ብሽክለታ ሕጂ ሓደ ኣዳማይ ኣለኒ ነይሩስ ኣየናይ ኮን ሕይል ይኸውን? ጉያ እግሪ ዶ ሕይል ወይ ሳይክሊን ዝብል ሕቶ ኣቕሪብለይ ከም ዕላል እውን መፅያ ነይራ። ሕጂ ንስኻ ሜይቢ ኣብቲ መጀመርያ ጠቒስካለይ ነርካ ኣብ ጉያ እግሪ እውን ነይርካ ድሌታት ምስለኒ። ክልቲኡ ክትሪኦ ከለኻ ኣበየናይ ኣየናይ ሕይል ኢልካ ትሓስብ? ኣይ ቲንክ ክልቲኡ ኦፍ ኮርስ ናይ ትንፋስ ጉዳይ እዩ፣ ግን እንታይ ምበልካ? ኣብዚኣ ከይንወሓልካ ደኣ እምበር ሓንቲ ታሪክ ተሕልፋ ዝደሊ ታሪክ ኣላትኒ። ንስቕ ኢላ ተዓፅያ ከም ትነብር ሲ ካብ ዓባይ ድመፀት ሕጂ ቁሩብ ከይትነውሓና ሕፅር ከብላ ክፍትን እየ። ኣባሓጎና ማለት እዩ ኣቶ ክፍለዝጊ ወዲ ዓዲ ሎጎ መምሃራን እዮም ነይሮም ቅድም ግዜ ሃይለስላሴ እዩ። ዝኾነ ቤተሰብ እንድሕር ሰብ ቀቲሉ ሲ ንሕነ ፍደ ገለ እዩ ዝበሃል፣ ቤተሰብ ካሊእ እዩ ዝቕተል። ሕጂ መምሃራን ምሁራን ገለ ሰብ ዝነበሩስ ይኺዱ ተባሂሉ ንኣዲስ ኣበባ ሰዲዶም ህዲሞሞ ማለት እዩ። ሕጂ መምሃራን ጃንሆይ ከዓኒ መምሃራን ከማኣቶም ረኺቡ ብስርዓት መሬት ተዋሂብዎም ከም ድላዮም ሓርሱ ብሃብታማ ከመይ ዝበሉ እዮም ነይሮም። ሕጂ ኣብኡ ወሊድወን ማለት እዩ። ሰበይቲ መፂኡ ካብ ዓዱ ሒዙ ከይዱ ኣብ ዓባይ ማለት እዩ ግራንድማደር ሕጂ ወሊዱ። ሕጂ ተን ደቁ ኩለን እንግሊሽ ስኩል ገለ መልታት ገለ ዝተምሃራየን ኣብኡ ፅቡቅ ይዕብይወን ዓባይታትና ማለት እዩ። ሕጂ ንሳተን ከዓኒ ነዞም ኣምባሳደራት ኤርትራውያን ኣብኡ ዝነበሩ ከምኡታት ድመፁ ብገለ መለ ተወለዱ እየን ተመሪዐን። ኤርትራውያን ኮይኖም ሲ ኣምባሳደር ናይ ኢትዮጵያ ማለት እዩ። ሕጂ በዓል ቶኪዮ በዓል ገለ ሕጂ ኣብ ቶኪዮ ኦሎምፒክ ክካየድ ከሎ 1980 ድዩ 73 ድዩ፣ I don't know፣ 73 ይመስለኒ ቀዳማይ ጓር እያ ነይረ። በዓል የማነ ነጋሲ ገለ ተሳትፎ እዩ። ሕጂ ኣብ እቲ ኣምባሳደር ኣብኡ ዝነበረ ናይ ኢትዮጵያ ሲ ዓባይ ሰብኣያ እዩ። ሕጂ ኣበበ በቂላ ኣብቲ ኤምባሲ ሓዲሩ ምስኦም። ኣበበ በቂላ ጥራይ እግሩ ገይሩ ዝሰዓረላ እዋን ናይ ኦሊምፒክ እያ። ሕጂ ንግሆ ሲ ኢላትኒ ኮርሶ ጀሚረ ገለ ኣዲስ ኣበባ ክዛወር ምስ ከድኩ ናይ ከባቢ 95 ገለ ቅድሚ ምጅማሩ ናይ ኲናት ናይ ወያነ ከይደ ክዛወር ሕጂ ረኺበያ ኣይሞተትን ነይራ። ገርመካ ኮፍ ኣቢላ ኣዕሊላትኒ ንኣበበ በቂላ ንግሆ ብስቴካ ንቕፅቲ እያ ቆሪሰ እያ ትብለኒ። ቨሪ ኳሊቲ እያ ኣለካ። እዘን ናይ ጃፓኒዝ ክገዝኣ ትሪኦ ትስንብድ ኢኻ። ቨሪ ኳሊቲ ዝኾና ኣንስቲ እየን ነይረን። ሕጂ ባቢ በቂላ ከምዚኣ ገይረ ስቴክ ኣቑሪሰዮ ከብ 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 እናበለ ከዓ ስዒርዎም ኢላትኒ። ሕጂ እንታይ እዩ ኣብቲ ሓይሊ ውድድር እንድሕር መፂኻ ግን ብሽክለታ ቁልቁለት ከይዘወርካ ትኽደልካ እያ። ጉያ እግሪ ግን ክትጎይ ኣለካ። ስለዚ ከም ጉያ እግሪ ዝመፅእ የለን። እዚኣ ድበይት ሓቲተ ሓደ not easy because I try ኣነ ወይ ነይረ ሕጂ እኳ ተዳኺመ እምበር I love running። ሕጂ ባይኪንግ ከዓ ብጣዕሚ እየ ዝፈቱ ነይረ። ብክልቲኦም ሰወዳደርክዎ I think ከም ሳይክሊስት ክዛረብ ኣይክእልን እየ። ጉያ ግን ሕይር ይብል እዩ ኣብ ነብስኻ ኣብራህካ። And of course as you pointed out ከም ካብ ተመክሮኻ ፅቡቅ ጌርካ ገሊፅካለይ። መርሓባ። እሞ ሕጂ ብኮችን እውን ንዓዲ ጥልያን ከይድካ ነርካ፣ ሕሉፍ ሓሊፍካ ኣብኡ ደረጃ በፂሕካ፣ ከመይ ነይሩ እቲ ውድድር? እወ፣ ናይ ዓዲ ጥልያን እንታይ ይመስለካ፣ ከባቢ ሰማ እስኪ መዓት እዩ ነይሩ፣ 1999 98 98 97 97 መጨረሻ ቢለ እየ ከይደ ዓዲ ጥልያን። ወዲ ባካሪ ወሲድና። ሕጂ ኤርትራ ሲ ኣይፍቀደላን እዩ ነይሩ ሽዑ ክትሳተፍ፣ ናይ ወልድ ገለመለ ብዙሕ ስታይሲ ነበርና። ሕጂ ኣብኡ ንክትሳተፍ ዓብዪ ኣበርክቶ እዩ ገይሩ ወዲ ባካሮ፣ ኮኔክሽን ኣለዎ ጥልያን። ብጣዕሚ። ሕጂ ኣብ ቬሮና እዩ ነይሩ እቲ ናይ ዓለም ውድድር 99 ክካየድ። ሕጂ ንዓይ ሒዙ ንኸይዱ እንታይ ውድድራት፣ ክንደይ ዕድሚኦም ተፃወትቲ፣ እንታይ ዓይነት ማርሻ ዘለዎም ብሽክለታታት፣ እቲ ውድድር ዝግበረሉ ቦታ ሪኦምኒ፣ ከመይ ዓይነት ቀዳደምቲ መሪፀ ክመፅእ ከም ዘለኒ ገለ መለታት ማለት እዩ። ሕጂ በፂሕና ምስ ተመለስና ሸውዓተ ድዮም ሸሞንተ እዮም ተቐዳደምቲ ክውሰዱ ተባሂሎም። ኦል ኣፍሪካን ጌምስ ከዓ ስለ ዝነበረ ሽዑ ኣብ ናይ ኣፍሪቃ ተሳቲፎም ስቡእ ገይሮም ንጥልያን ንምኻድ እዩ ነይሩ። ሕጂ ኣነ ዳርጋ 20 ተቐዳደምቲ ገለ ብሓደ መሪፀ ማለት እዩ። ሕጂ ካብኣቶም ኣፃርየ ሲ ሽዱሽተ ሸውዓተ ወይ ሸሞንተ በቲ መንግስቲ ዝተፈቐደሉ መሰረት ንምውሳድ እዩ ተባሂሉ። ኩሎም ምስ መረፅኩ ኣብኡታት ነይሩ፣ ቁሩብ ምትዕንቓፋት ነይሩ። ብዙሕ ዲቴል ግዜ ከይወስደልና፣ ፅልኢ ባእስታት ነይርዎም ምስ ወዲ ባካሮ ደቂ ዘካርያስ መስለኒ። ኣነ ሽዑ ምስ መረፅክዎም ኣይተሓጎሰን በቲ ኣነ ዝገበርክዎ። ኣነ ግን ሲ ኣፃርየ እቶም ዝነፍዑ ንክወስድ እዩ። ደስ ስለ ዘይበሎ እቲ ገዛይ ብ10 መኻይን ፖሊስ ኣኽቢቡ ሳዋ ደርቢኒ ማለት እዩ፣ ደቂ ግዜ ማለት እዩ። ንሱታት ከምኡታት ነገራት ኣለዉ። ጌርካ ምሽ ኣለካ ክስታይ ቁኑዕ ልብኻ እናስራሕካ ከለካ መሰናኽላት ከምኡ ከጋጥመካ ከሎ ክስታይ ዝገብረካ ኣጉሂካ እትንክፈካ እዩ ብጣዕሚ። ሽዑ እቲ ዝደልዮ እቲ ናቱ ኣሰልጣኒ ዝነበረ ደሳለ ነጋሽ ነይሩ። ንደሳለ ነጋሽ ኣብቲ ናተይ ቦታ ኣትይዎ፣ ናይ ጋንታ ኣሰልጣኒ ከሎስ ኣብቲ ናይ ሃገር ኣትይዎ ማለት ከም ድላይ ዝገብር ነይሩ እቲ እዋን እቲ። ሕጂ ብዝኾነ ደሳለ ነጋሽ እቶም ዘድልዮም ሰባት፣ እቶም ዘድልይዎ ሰባት ሒዙ ከይዱ ማለት እዩ። እቶም ወዲ ቫካሮ ዝደልዮም ማለት እዩ። ሃገር ክስታይ ዝገብሩ ደይኮኑ ሲ ሽዑ ከዓኒ እቶም ወሰንቲ ዝኾኑ ተቐዳደምቲ ከዓ ጠፊእና፣ ጠፊኦም ኣይተመለሱን። በዓል ዳዊት ኢራብ ዝበሃል ከምኡ ዓይነት ተቐዳዳማይ ኣነ ርእየ ፈልጥን እየ ካብ ብሽክለታ ካብ ድጅምር ማለት እዩ። ወላ ካብ በዓል የማነ ጀሚርካ ድዩ ገለ ምጅማት ዝኾነ ቆልዓ ሓያል በቃ ጫማ ቀይሩ ገለመለ ኣብ መንጎ ሽቓቕ ኣትዩ ሸይኑ ገለመለ ተመሊሱስ ኣርኪቡ እዩ ዝስዕሮም ነይሩ። ፍሉይ ዓይነት ፀወታ ሓያል ተፃዋታይ ነይሩ። ግን ኣጋጣሚ ምሽክናይ ከምዛ ናይ ኩዕሶ ዓንተወይ ዝበልናያ ወሲንዋ በቃ እታ ኩነታት። ምናልባት ናታትና ዓመፅ እውን ሪኦሞ ኮኑ ዝተገበረት ዓመፅ ሕጂ ክሪእዎ ከለዉ ኣባይ እንድሕር ወዲቑስ ኣነ እንታይ እየ ነይሩ ከምኡ እየ ነይረ። ክመፆ እዩ ንዑ ከዓ መዓልታ ፀብፂባ ክትመፆ እያ። ብዙሓት ሓዊ ሳምሶም ሰለሙን ሽዑ ኣይተመለሰን ይጠፊኦምና ማለት እዩ። ከምዚ ዓይነት ነገራት ነይሩ። በዚ ኣጋጣሚ እዚ ስማዕ እዩ፣ ሕጂ ሰምዖም እየ እዞም ድመፁ ካብ ኤርትራ መንእሰያት ኣብ ኩዕሶ እግሪ ከይተረፈ ኣብቲ ሌላን ጉሌላን ብሰብ ብክእለት ከይኮነ ብገንዘብ ገለ ኣሎ። እዚ ኣርኪብካሉ ዶ ንስኻ ኮላይ ኣርኪብካሉ ከም ክትገልፆ ዘለካ ምሽ? ከዛ ኣብ ገለገለ ክሓትዎም ከለኹ ብገንዘብ ኩዕሶ ሕጂ ገሹ ከለዉ ብገለሲ it's not who the best is who ንመን ይፈልጥ ይበሃል። እስካብ ክንደይ እዩ ሓቅነቱ? ንስ ሕጂ ፐርሰናል ወስዶ ምሽ ኣለካ፣ ወላ ምስ ኣቦኻ ድዩ ወላ ምስ ገለ ገለኻ እንድሕር ተጋራጭ ኣሎ እቲ ገባርን ሓዳግን። ኣነ ሕጂ ሱዳን ቀዳመይቲ ውድድር ናፅነት ዝበልኩኻ ቶፕ ኢለ ኣለኹ። ኣርባዕተ ሓሙሽተ ሰንበት ቀዳማይ ወፂአ ከለኹ ሲ ሱዳን ቀዳመይቲ ኤርትራ ተባሂላ ሃገር ወኪላ ትኸይድ ንሱዳን ተፃወትቲ ሲ ይመረፅ ተባሂሉስ ካብ ሸሞንተ ድዮም ገለ መለስ ኣይተመረፅኩን ኣነ። I was one of the top። ሕጂ እንታይ ነይሩ፣ የማነ ተኸስተ ምስ ኣቦይ ነይርዎም ዘይሰማምዕ ነገራት። ኣነ ዝፈልጦ ነገር የብለይን። ብስራሕ ድዮም ብገለ መለ። ሕጂ ፐርሰናል ናባይ ኣምፅእዎ። ምስኡ ስለተባእሰ ንዓይ ኣትሪፍኒ። የማነ ድላይ ትገብር ነይሩ ሽዑ። ሕጂ እንታይ ኣሎ መስለካ፣ ኣብቲ ናይ ሃገርና፣ እስካ ሕጂ ይኾነ እያ መስርሕ ንሪኦ ዘለና ኣብ ናይ ብሽክለታ፣ ኣብዚ ክንገብር ከለና፣ ዝኾነ ክሳብ ክትገብር ከለካስ ፐርሰናል ይወስድዎ፣ ክንዲ ብሃገር ደረጃ ዝርእይዎ፣ ወይ እቲ ዕብየት ደረጃ ትሪኦ፣ እቲ ናይ ኢኮኖሚካሊ፣ ኣነባብራ ህይወት ክኸውን ይኽእል። I don't know እንታይ ምዃኑ እሱ ቁሩብ ቲዩን ኣፕ ከድልዮ እዩ እቲ ናይ ሃገርና። ኦፍ ኮርስ፣ ኣብ ግዜ ደርጊ ስለ ዝነበርካ፣ እቲ ናይ ስፖርት ኮሚሽን ከመይ ነይሩ ኣብ ግዜ ደርጊ? ኣብ ናፃነት ሃገርና ምስ ረኸብና ኸ ስፖርት ኮሚሽን ከመይ ቀፂሉ? ክልቲኡ ከተገናዝቦ ከለኻ ኣየናይ ሓይሽ ነይሩ ኢልካ ትሓስብ? Because I remember ኣብ ግዜ ደርጊ ሲ ብዙሕ ናይ ስፖርት ውድድራት ድዩ፣ በዓል ቺፖሊኒ፣ በዓል ኤልፓ፣ ብናይ ብሽክለታ እውን ነይሩ፣ ዝተፈላለየ ነይሩ። To extent ኣርኪኳሎ ኢኻ ናይ 1986 እንድሕር ጀሚርካ፣ ብኸመይ ትመዝኖ ሕጂ ኣብቲ፣ ብፍላይ ደድሃበ ኣብቲ ናይ ስፖርት ኮሚሽን? እወ፣ ስፖርት ኮሚሽን ገና ስጋ ሕጂ ጎነፅ ኣሎ እንድዩ። ሕጂ፣ I think ኣነ፣ እንታይ ይብል፣ ዲፐንስ ናይቲ ኣሰልጣኒ፣ ናይቲ ኣሰልጣኒ ከም ዝበልኩኻ በዓል ክብረኣብ ረድኢ ሕጂ ምሽክናይ ሓያል ተቐዳዳማይ ነይሩ። ወላ ሓደ ዝወዳደሮ ሰብ ኣይነበረን ኣብቲ እዋን እቲ፣ ንመቕዳድምቲ በዓል የማነ ተኸስተ ማለት እዩ። ሕጂ one of the top ተቐዳደምቲ ከሎ፣ ኣትሪፎም። ዝኾነ ዓመፃት ተገይሩ ኣብ ውሽጢስ ኣትሪፎሞ ማለት እዩ። ሕጂ፣ ብኡታት ተሰናኺሉ ገለ መለ ንወፃኢ ከይዱ ድሕሪ ናፅነት ምስ ኮነ ኳነ ተመሊሱ ይወዳደር ነይሩ። ምስኦም ይውዕል፣ ምስኣቶም ሃዲሙ ይውዕል፣ ወላታት ዋዕዋዕ በሃል ኣጋጣሚ፣ ሃርት ኣታክ ገለ መለ ክስታይ ገይርዎ ከማነይ፣ ክቕፅል ኣይከኣለን ኣብዛ ዓለም ብሞት ተፈሊና ከመይ ዝበለ ተቐዳዳማይ እዩ። ሕጂ ከምኡታት ዝተበደሉ ሕጂ ከማነይ እዞም ንኣሽቱ ስጋ ሕጂ ድመፁ ከማነይ የዕልሉኒ እዮም። ከምዚ ገይሮምና፣ ከምዚ ገይሮምና፣ ከምዚ ቢሎምና ኣሎ ኩሉ ግዜ መሰናኽልሲ ኣሎ። እቲ መንግስቲ ኢንተርፈረንስ ኣለዎ ዶ ኣብዚ ናይ ስፖርት ሕጂ ስጋብ ክንደይ እተኣታተው ኣለዎ ዶ የብሉን? እስኻ ኣብ ዘርከብካሉ እዋናት። መንግስቲ ሞ ናይ ግድን ክስታይ ኣለዎ እንዲ፣ ግን እቲ መንግስቲ ሲ ደመሓድሮ ኣካል ኣለዎ። እቲ ናይ ስፖርት ናይ ካልእ ነናቱ ኣለዎ እንዲ። ሕጂ ኣብቲ ስፖርት ከመሓድሩ ኢሎም ኮፍ ዘበሎም number one, they don't have any experience። ኤክስፒሪየንስ ባህል የለን። ትፈልጦ ካብ ናይ ዓድና ሽም ተጋዳላይ ዝኾነ ምፂኻ ኮፍ ኢኻ ተብሎ ኣብ ላዕሊ፣ ፖዚሽን ክሕዝ ኣለዎ ናይ ግድን ተጋዳላይ ስለ ዝኾነ። ሕጂ ዝኾነ ክትሓቶ ከለኻ እንታይ ትብል ኣለኻ ይርዳእካን። He doesn't have any clue። ሕጂ ቁሩብ ኣብኡታት፣ መሰናኽላት ትፈጥር እዩ። ኣበይ ዘለዋ እየን እዚኣተን ኢኻ ትበሃል እዩ። ሕጂ ንሱታት ብመሰረቱ ከም ዝበልክዎ ብመጀመሪኡ ብመሰረቱ እንድሕር ዘይጥዕዩ በቲ ዘለካ መላጥ ብዓማ ትቁነን እንዲ ዝበሃል በቲ ዘለዎ ኩሉ ሕጂ ከም ዝበልኩ ካብ ካልእ መንገዲ ዳ ከይንኣቱ እምበር፣ ብዙሕ ነገር ፌል ጌርና ኢና ከም ሃገር፣ you know? ግን እታ ብሽክለታ ምጥፋእ ኣብያ ኣላ፣ ትኸይድ ኣላ። እታ ሱር ናይ ጥልያን ክትምንቆር ኣይከኣለትን። ብጣዕሚ ከቢድ ኩነታት እዩ ዘሎ። ስፔር ፓርት ኣይኣቱ፣ ብሽክለታ ኣይኣቱ፣ ውድድራት የለ። ሰብ ቦተን ጋንታታት እንታይ እየን ገብራ? ውድድር እንድሕር ዘየለ ኮይኑ ሲ፣ እዚ ኩሉ መንእሰይ ከዓኒ ብሽክለታ ተገዚኡሉ እዩ ብስድርኡ፣ ሳዋ ንኸይከይድ ተባሂሉ፣ ገለ መሕብኢ፣ ገለ መሕብኢ። እቲ ኩሉ ኩነታት ዘሎ ሲ is a chaos በቃ። I hope ሓደ መዓልቲ ኣብ ሰትል ጌርና ኣብ ድሓን ዝኾነ ኩነታት መፂኡ ክስታይ ክኸውን። እታ ብሽክለታ ድሓን እቶ ቢንያም ግርማይ ትልኽ ትብል ነይራ፣ ኣተሲኢልና። ሕጂ how far it's gonna go, we'll see። ክፀንሓልና እዩ for sure ቢንያም። እምበር እቲ ዘሎ ኩነታት ኣብ ውሽጢ ካባይ ምግላፅ ዘድልዮ ኣይኮነን፣ ኩሉ ሰብ ዝፈልጦ ስለ ዝኾነ ገሊፀዮ ኣይገሊፀዮ ወላ ሓንቲ ዋጋ የብሉን። መርሓባ። ኣብ ደገ እውን ኣብዚ ኤድመንተን ናይ I think ምስ ግርማይ፣ ምስ ቢንያም ግርማይ ድዩ ዋላ ፀኒሕኩስ ናይ ስፖርት መደባት ጌርኩም ትንቀሳቀሱ ኣለኹም። እንታይ ድመስል እዚ መደባት ኣብ ዘለኻ ዓዲ ካናዳ? ያ፣ ኣብዚ ናይ ኤድመንተን፣ እወ፣ እዚ ናይ ኤድመንተን፣ መጀመርያ ኣሜሪካን ኢና ጀሚርናዮ። ከምዚ ስኢትና let's get together እቶም ተቐዳደምቲ ዝነበርና ዝተራኺብና ከምዘይንገብር ዓመታዊ ብምባል፣ ኣሜሪካ ጀሚርናዮ። ካብቲ beyond our expectation ኮይኑ፣ ካብቲ ተፀበናዮ ንላዕሊ በቃ ብዙሕ ሰብ ፈትይዎ። ሓንሳብ ዓመት ኢኻ ትራኸብ። ናይ ቅድም ተቐዳደምቲ በዓል ወዲ ሕድራይ ኣለዎ፣ ሕሰቦ፣ ናይ በዓል ተኸስተ፣ የማነ ተኸስተ ተቐዳደምቲ ዝነበሩ መፀና እዩ። ርእሶም ሕድራይ ምሳና ይጎይ፣ ገርመካ ኣብ ፅቡቅ ኮንዲሽን እዩ ከማነይ፣ ፉዕ ኣንበሳ ዝኾነ ወዲ። ብድሕሪኡ ድመፁ በዓል ንሕና ኣለና፣ በዓል ዳንኤል ፍሳሄ፣ በዓል ሲራክ ተኽለ፣ ቢንያም እዮብ፣ ንመን ገዲፍካ እሞ ብድሕሬና ድመፁ በዓል ሃብቶም መንግስቱ፣ በዓል ቢንላድን ድብልዎ፣ ቢንያም መረን ርእሶም ዘይንፈልጦም፣ በዓል ጃኒ፣ በዓል ዮናታን ሓላባይ ድብልዎም፣ በዓል ብሩክ ድብልዎም፣ ብዙሓት ንመን ፀዊዖ እሞ ንመን ክብል። ሕጂ ኩሉ ካብ ናይ ቅድም ስጋብ ናይ ሕጂ ዘሎ ሰብ ብሓደ እዩ ተራኺቡ ዝጎይ እቲ ውድድር። እዞም ናይ ሕጂ ከዓ ሓያላት ከዓ ኣለዉ፣ ዳርጋ ፕሮፌሽናል ሌቨል ዘለዎም፣ በዓል ናትናኤል መስመር፣ ሳይመን ኢዮብ፣ እዞም መወዳድርቲ ንዑ፣ በዓል ሓድሽ ዝበሃሉ ሕጂ ዘይንፈልጦም፣ ኣስመራ ጎይ ይፈልጥን እዩ ወዲ ሰንዓፈ ሓድሽ ዝበሃል፣ ንሱ ከዓኒ ሓዊ ዝኾነ ወዲ ከዓ ንሱ። ናይዚኦም ውድድር ክትርኢ ከለካ ሕጂ ብጣዕሚ ደስ ዝብለካ፣ ከመይ ነሕልፎ መስለካ። ክልተ መዓልቲ ውድድር እንድየ፣ ፌስቲቫል እዩ በቃ። ድሕሪኡ እውን ፓርቲ ኣለና ንገብር፣ ዲጄ ጌርና ወይ ደረፍቲ ምፅኢና ንዘናጋዕ፣ ብድሕሪኡ ሼር ኤክስፒሪየንስ ንገብር። እዚኣ ዝጀመርናያ መቸም I don't know 10 years እያ ወሲኻትልና ቅድሜና ማለት እዩ። ኣብዚ ፅቡቅ ናይ ብሓቂ ዘሐጉስ እንዲ ስፖርት ፍቅሪ እዩ። ስፖርት ንጥዕናኻን I think እቲ ፖዚቲቭ ክስታይ ይድበካ፣ ኣውትካም ይድበካ ምሽ። ኣብዚ ናይ ፌስቲቫላት ዝግበር ናይ ኖርዝ ኣሜሪካ ስለምንታይ ኣካል ናቱ ክኸውን ዘይከኣለ ወይ ድማ ሓሳብ ኣለኩም ንክኸውን? ኦኬ፣ ያ፣ እሱ እንድዩ ብኤምባሲ ደረጃ ክጥርነፍ እዩ ዝግብኦ ኩሉ። ሕጂ እንታይ እዩ፣ ሰብ ተፈላለዩ ብተፈላለየ ዓይነት ምክንያት ስለተፈላለየ ኩልና ኤርትራውያን ኢና። ኣቢልና ኣቢልናስ ብኤምባሲ ደረጃ ኢና ክንጥርነፍ። ግን ከምቲ ዝግብኦ ይንቀሳቐስ ኣሎ ድዩ ኤምባሲ? I don't know። ግን ንሕና ኩሉ መፅናዕቲ ወሲድና ርኢና፣ እስኪ ንኩሉ ዝጥርንፍ፣ ጀሆብኡ ይትበል፣ ጴንጥኡ ይትበል፣ ተቃዋሚኡ ይትበል፣ ደጋፊኡ ዝጥርንፍ፣ ነፃ ካብ ፖለቲካ፣ ነፃ ካብ ኤትኒክ፣ ነፃ ካብ ሪሊጅን ዝኾነ ማሕበር እስከ ንግበራ ብምባል እዩ። ክትበልዕ ከለካ ከዓኒ ጸሎት ጌርካ ኣይትበልዕን ኢኻ፣ እቶም ካልኦት ክስታይ ከይገብሩ፣ እታ ማሕበር ማለት እዩ። ሕጂ ነፃ ስለ ዝኾነት ኣብኣ ከምኣ ኮይና፣ ወላ ሙስሊም ድይኹን ወላ ክርስትያን ይኹን ንኩሉ ጠርኒፋ ትኸይድ ኢልና ጀሚርና፣ ተዓዊትና ኣላ ከዓኒ። ስለ ነፃ ዝገበርናያ ማለት እዩ። ናይ ኤርትራዊ ሽግር ሕጂ ንሱ እዩ ዘሎ። ገለ ተጌርካ እዚኣ ከምዚ ኮይኑ ኣለኻ። ኣብቲ ናይ ኤምባሲ ዘዳለውዎ ውድድር እንድሕር ኬድካ፣ እዋ እዚኣ ደጋፊ እንዲ ኢሎም ኩላ ሌበል ገብርዋ፣ ብምሉእ እቲ ድቃወም ጠፋእካ ማለት እዩ። ሕጂ ወላ ትፈትዎ ሓውካ እኳ እዩ። ኣብቲ ናይቲ ተቃወምቲ ተኸድካ፣ እዛ ተቃዋሚ እንዲ ኢሉ ከዓ እቲ ኩሉ ትፈትዎ ከዓ ሓውካ ገዲፍካ ከዓ ነቲ ማሕበር። ሕጂ እቶም ኣብታ መሪሕነት ዘለና ዝተኻእለ መጠን ንኩሉ ክትጥርንፎ ትኽእል ኢልና ኒውትራል ጌርናዮ ኣለና። ንሕጂ ውልቅና ንምንታይ ደገፍቲ ኢና ተቃወምቲ ብዘየገድስ፣ ብደጊኻ ድላይካ ግበር። ኣብኣ ግን ነፃ ዝኾነት ማሕበር ጌርና ኣብዛ ኤድመንተን ደኣ ከምኣ ልክዕ ከምኣ መስሪተ፣ ናይ ኤድመንተን ከዓ ዝዓበየት ኮይና ሕጂ ማለት እዩ። ኩሉ ሰብ ስዒብዋ፣ ኩሉ ፖለቲካዊ ሃዋህው ፀሊኡ ገዝኡ ዓፅዩ ዝነበረ ሰብ ወፂኡ ሕጂ ማለት እዩ። ፅቡቅ፣ ናይ ብሓቂ ዘሐጉስ ዜና እዩ። ብጣዕሚ። ናይ ብሓቂ እየ ደመስግነካ። ወ ትብሎ ተሊ ካብ መወዳእታ፣ ብጣዕሚ ተመክሮኻ ዘደንቕ እዩ። ካብ ቀደም ኣትሒዝካ ኣብ 80 ጀሚርካ ስጋብ ሕጂ እውን ኣብቲ ፍቕሪ ናይ ብሽክለታ ስለ ዘለኻ ብጣዕሚ ደስ ድብል። ዝኾነ ለዋ ትብለኮ ተሊካ ነዚ መንእሰያት ኣብ ብሽክለታ ከድህብ ደለየ ኣብ ኤርትራ ዘሎ ድዩ ኣብ ደገ ዘሎ ድዩ እንታይ ክኸውን ይኽእል? ወይ ድማ ኣብቲ ናይ ስፖርት ኮሚሽን እውን ለውጣት ክግበር ኣለዎ ኤርትራ ትብሎ ተልዩ እውን ከም ለበዋ ከም ለገሲ ዘለካ ኣብቲ ናይ ስፖርት ዕድል ክበካ እዩ። ኦኬ፣ ቴንክ ዩ። እዚ ኣብዚ ኤድመንተን ንገብሮ ዘለና ሓቂ ዘረባ ኩሎም ከመስግኖም ደሊ። በዚ ኣጋጣሚ እዚ ብጣዕሚ ዓብዪ ዓብዪ ዘሎ ሕጂ እቲ ናይ ሙሉእ ኣልበርታ ናይ ሳይክሊንግ ኣሶሲዬሽን ሓላፊ መፂኡ ኣጋጣሚ ብቀዳማይ ርኢና ናይ ቢንያም ኢልና ውድድራት ደዳለናዮ ፖስተራት ጠቂና ስለ ዝነበርና መፂኡ ርእዩ፣ he was very shocked። ከመይ ጌርና ዘይፈለጥናዮ፣ ክንድዚ ማሕበር ከመይ ኢልካ መስሪትካ እዩ ኣብ ከምዚ ዓይነት ደረጃ በፂሑ ኢሉ ገሪምዎ። ሕጂ እቲ ኩሉ ዘድሊ ቱልስ ሂብና ኣሎ። ሕጂ ከመይ ጌርና ናብቲ ኔክስት ሌቨል ማለት እዩ፣ ኣብቲ ኣሶሲዬሽን ናይ ኣልበርታ ጆይን ንገብር፣ ኢንሹራንስ፣ ሰንበት ከማኒ ዓዲምና ኣሎ። ናይ ቬሎድሮም ውድድር ኣሎ ምሽ፣ ንሱ ሕጂ ናትና ጥራይ ንበይንና ንውዕለሉ EEC ትበሃል፣ ኤድመንተን ኤርትራ ሳይክሊንግ ክለብ ትበሃል፣ ብምሉኦም ካብ 9 ዓመት ንላዕሊ ዘለዉ ሒዝካዮ ምሳ ኩሉ ፍሪ ኮርስ ክህቦም እየ ኢሉ ብሽክለትኡን ገለ መለን። ሕጂ ክትሓብር ከለካ ሓይሊ ኣሎ፣ ሰማዒ ኣለካ፣ ፐርፐስ ከዓ ፅቡቅ ክኸውን ኣለዎ። ሕጂ ናትና ንደቅና ኣብነት ክኸውን እዩ ኢልና ኢና ጀሚርናዮ፣ ግን ካብቲ ተፀበናዮ ንላዕሊ ኮይኑ ኤድመንተን ኣንስትና ማሕበር መስሪተን ብኡስ ንሕና ነልካ ኩላ ጥዕና ንጥዕና ኮይና፣ ደም ብዝሒ የለ፣ ሽኮር የለ፣ ገለ የለ፣ ኩሉ። ኣፀገሪ ማለት። ሕጂ እታ ናይ ሃገርና ከዓኒ፣ ናይ ሃገርና እንታይ መሲልካ ይቃለሱ ኣለዉ፣ ይፍትኑ ኣለዉ። እታ ሱር ክትምንቆስ ኣይከኣለትን፣ ትኸይድ እያ ዘላ። I don't know for how long። ንሳ ጥራይ ተሪፋ ዘላ ኣብ ኤርትራ፣ ብሽክለታ እያ ተሪፋ ዘላ። ጉያ እግሪ ከዓ ድሕሪ ሰናይ ንሪኦ ኣለና፣ ብዙሕ ምንቅስቃሳት ኣይንርእን ኣለና፣ እናተዳኸመ እናተዳኸመ እዩ ዝኸይድ ዘሎ። ዝጀመረ ሲ ይመሓው እዩ ዘሎ። I don't know why፣ እንታይ ምዃኑ እሱ ኣብ ብዙሕ ኢንቮልቭ ክገብር ኣይደልን ኣብቲ ናይ ፖለቲካል ክስታይ። ግን እዛ ብሽክለታ ቢንያም ድሓን እቶ ኣበራቢርልና ኣሎ። እቶም ኣብኡ ዘለዉ ድማኒ ወላ ሓደ ክመኽሮም ዘድሊ ነገር የለን። ዝከኣሎም ዝፅዕሩ ኣለዉ። ብጣዕሚ እየ ደመስግኖም ንበዓል እዞም ኣሰልጠንቲ ዮናስ፣ ዘካርያስ፣ ሳምሶም፣ ሰሎሙን ህይወቶምን ግዜኦምን ወፍዮም እዮም። ሳቶም ወፍዮም እዮም። ከምዚ ከማና ህይወቶም እዚ ነብሶም ፈትዮም ወፂኦም ክነብሩስ ኣይ ምኽኣሉ ነይሮም። ክንደይ ግዜ ዕድላት ነይሮም ደገ ወፂኦም ክተርፉ፣ ግን ነታ ብሽክለታ ነታ ሃገር ኢሎም ወፍዮም እቲ ዝገብርዎ ዘለዉ ብጣዕሚ ኢና ነመስግኖም። ንሕና እውን ኩሉ ግዜ ኣብዚኣ ብዓቕምታትና ክንሕግዞም ክንማወት፣ እታ ብሽክለታ ተሪፋ ዘላ በብዘለናዮ ክንፅዕር ኢና። ከይትርስሕ ከይት መርሓባ፣ ብጣዕሚ እየ ደመስግነካ። ወላ ስብሓት ነዚ ዕድል ኣቕሪብካ ምምፃእካ። ኣብ ካልእ እዋን እውን ኣበይ ከይድ ኣሎ እቲ ናይ ብሽክለታ ናብ ኤድመንተን ዘሎ ኣፕዴት ክትበና እውን ተስፋ ንገብር። Absolutely. Thank you. መርሓባ። ማይክ። መርሓባ።